ሰላም ክቡራት ተኸታተልትና፣ ከመይ ጸኒሕኩም? ውጽኢት ካልኣይ መድረኽ ዋንጫ ናጽነት ዳኮርሳ ሒዘ ቀሪበ ኣለኹ። ሰናይ ምክትታል። ብፌደሬሽን ብሽክለታ ዞባ ማእከል ዝተወደበ ናይ ሰለስተ መድረኽ ዕምሪ ዘለዎ ዋንጫ ናጽነት 2025 ኣብ ከባቢ መወዳደሪ ቦታ ሞኖፖልዮ ማይ ጃሕጃሕ ባሕቲ መስከረም ኣብ ሞኖፖልዮ ዝተዛዘመ ሓደ ዙርያ 3.12 ኪሎ ሜትር ዝሸፈነ ውድድር ኣንጊሆም ውድድሮም ዘካየዱ ተቐዳደምቲ ዩዝ ዳኮርሶ ኮቴት እዮም። 81 ኪሎ ሜትር ንምሽፋን ድማ ኣብ መስርዕ ተረኺቦም። ተቐዳዳማይ ጋንታ ትጽቢት ዳይሞንድ ሰሎሞን ድማ ንዓባይ ጉጅለ ብነዊሕ ፈልዩ ቀዳማይ ኮይኑ ክዕወት ከሎ፣ ካልኣይ ዩኤል ተስፉ ካብ ጋንታ ትጽቢት፣ ሳልሳይ ሰናይ ተኸስተ ካብ ጋንታ ትጽቢት፣ ራብዓይ ዩኤል በርሂ ካብ ጋንታ ናትና፣ ሓምሻይ ናትናኤል እየብ ካብ ጋንታ ደንደን፣ ሻድሻይ እሰይ ኪዳነ ካብ ጋንታ ኣኽርያ፣ ሻውዓይ ሲራክ በርሂ ካብ ጋንታ ገጀረት፣ ሻሙናይ ኖህ ፍሳዬ ካብ ጋንታ ጎዳይፍ፣ ታሽዓይ ፍኖት ብርሃነ ድማ ካብ ጋንታ ምስላም፣ 10ይ ሳዶር ሳይሞን ብውልቂ ብምዃን ናይ ቀዳማይ መድረኽ ዓወትን ናይ ሎሚ ድማ ሓንቲ መድረኽ ብምዃና ናይዞም ካታጎሪ እዚኦም ዕዉታት ናይ ቀዳማይ መድረኽን ዕዉታት ዋንጫ ናጽነትን ክኾኑ በቒዖም ኣለዉ። ስለዚ ጋንታ ትጽቢት ብጋንታ ከምኡ እውን ተቐዳደምቲ ጋንታ ትጽቢት ካብ ቀዳማይ ክሳብ ሳልሳይ ዕዉታት ዋንጫ ናጽነት ምዃኖም ኣብዚ ሎሚ መዓልቲ ዝተኻየደ ውድድር ናይ 11 ጉንበት ደሚቖም ብምውጽኦም ዕዉታት ዋንጫ ናጽነት ምዃኖም ኣፍሊጦም ኣለዉ። ኣብዚ ዝተኻየደ ውድድር ናይ ሎም መዓልቲ ናይ ዩዝ ተቐዳደምቲ ኮተቴ ኣብ መንጎ መንጎ ዝወሃብ ዝነበረ ቅጽበታዊ ውድድር ኣብ መበል 27 ኪሎ ሜተር ቀዳመይቲ ኢንተርሚዲየት ተቐዳዳማይ ኣሚናዳብ ወልደ ዮሃንስ ካብ ጋንታ ደንደን ቀዳማይ ኮይኑ ክዕወት ከሎ 3 ነጥቢ ረኺቡ። ካልኣይ እሰይ ኪዳነ ካብ ጋንታ ኣኽርያ፣ ሳልሳይ ሰናይ ተኸስተ ካብ ጋንታ ትጽቢት ናይ 2ን 1ን ነጥቢ ረኺቦም። ኣብ መበል 54 ኪሎ ሜተር ዘካየድዎ ካልኣይቲ ኢንተርሚዲየት ናይ መንጎ ቅጽበታዊ ውድድር ቀዳማይ ደጊሙ ኣሚናዳብ ወልደ ዮሃንስ ብምዕዋት 3 ነጥቢ ከስብ ከሎ፣ ካልኣይ ሰናይ ተኸስተ ካብ ጋንታ ትጽቢት፣ ሳልሳይ ሴም ሰሎሞን ካብ ጋንታ ትጽቢት ናይ 2ን 1ን ነጥቢ ድማ ረኺቦም። ብሓፈሻ ኣብዚ ሎሚ መዓልቲ ዝተኻየደ ናይ ቀዳማይ መድረኽን መዛዘምን ናይዞም ካታጎሪ እዚኦም ብውህሉል ነጥቢ ቀዳማይ ዳይሞንድ ሰሎሞን ካብ ጋንታ ትጽቢት ብ11 ነጥቢ፣ ካልኣይ ወዲ ጋንትኡ ሰናይ ተኸስተ ብ11 ነጥቢ፣ ሳልሳይ ዮቤት ተስፉ ካብ ጋንታ ትጽቢት ብ9 ነጥቢ ተመራሪሖም ንዋንጫ ናጽነት ተዓዊቶም ኣለዉ። ስለዚ ዳይሞንድ ሰሎሞንን ሰናይ ተኸስተን 11 ነጥቢ ተመሳሳሊ ክእክቡ እንከለዉ፣ ወዲ ጋንትኦም ዮቤት ተስፉ ድማ 9 ነጥቢ ብምእካብ ሰለስተ ተቐዳደምቲ ጋንታ ትጽቢት ዕዉታት ዋንጫ ናጽነት 2025 ምዃኖም ኣፍሊጦም ምህላዎም በዚ ኣጋጣሚ ንሕብር ንፈቱ። ኣብ ናይ ጋንታ እውን ጋንታ ትጽቢት ተዓዋቲት ምዃና ድሮ ኣፍሊጣ ኣላ። እዚ ውድድር ኣብ ሳልሳይ መድረኽ ዝመጽእ ሰሙን ኣብ ከባቢ እንዳ ማርያም ብዝካየድ ውድድር ስለ ዝዛዘም፣ ሽልማቶም ድማ እዞም ተቐዳደምቲ ኣብ መዛዘሚ ዕለት እዮም ክዕደሉ። ስለዚ ናይ ዩዝ ኮተቴ ኣብ ዝመጽእ ሰሙን ውድድር ከም ዘየለ፣ ጁኒየር ተቐዳደምቲ ሎም መዓልቲ ዕሪፎም ብምውዓሎም ኣብ ዝመጽእ ዘሎ ሰሙን መዛዘሚ ካልኣይ መድረኽ ከካይድ እዮም። ምስ ናይ ዓበይትን ትሕቲ 23 ዓመትን ደቂ ተባዕትዮን ደቂ ኣንስትዮን ከካይድ እዮም። ክቡራትና፣ ከመይ ጸኒሕኹም? ንውድድር ዋንጫ ናጽነት ተባሂሉ ዝተሰርዐ ብፌደሬሽን ብሽክለታ ዞባ ማእከል ኣብ መወዳደሪ ከባቢ ሞኖፖልዮ ኮይንና ናባኹም ንምባል ተዳሊና ኣለና። ሕጂ እምበኣር ተቐዳደምቲ ዩዝ፣ ተቐዳደምቲ ኮተቴ ንኣሽቱ ውድድሮም ዛዚሞም ኣለዉ። ብዓወት ተቐዳዳማይ ጋንታ ትጽቢት ዳይሞንድ ሰሎሞን ድማ ተዛዚሙ ኣሎ። ዳይሞንድ ሰሎሞን ነቲ ውድድር ከመይ ከም ዝነበረ ሓበሬታ ክህበና እዩ። ሰናይ ምክትታል። ሓጎስ ክላና። ውድድር ከመይ ጸኒሑ? ጽቡቕ፣ ኣምላኽ ይመስገን። ቤላ እዩ። ጋንታ ትጽቢት ጥራይ እያ ትብል ዘላ ሎም ዓመት። ኩሉ ደጋፊ ዋላ ብኣኹም ዝመጽእ ዘሎ ዓወታት ኣቕሊልካ ዝረአ ኣይኮነን። ሓቃ። ሕጂ እውን ጋንታ ትጽቢት ብዓወት እያ ነዚ ዋንጫ ናጽነት ተቐቢላቶ ዘላ። እስከ እታ ውድድር ካብ መጀመርያ ክሳብ መወዳእታ ከመይ ነይራ? ውድድር መጀመርታ ማራ ጽቡቕ ነይሩ። ማራ ሃላኺ ነይሩ ጸወታ። ከምዚ ኢንተርሚዲየት ነበራ ክልተ ምምጻእ ኣየምጽኹ፣ ክልቴና ኣየምጽኹ። ማራ ሃልኪ ነይሩ። ሃዲመኒ፣ ሃዲመኒ፣ ወዲንያ እናበልናና ኣለጊቦምና። ኣብዛ ዝተኻየደት ቅጽበታዊ ውድድር ነዊሕ ኢኻ ፈሊኻ ተዓዊትካ። ከመይ እያ ነይራ እታ ዝወሰድካያ ስጉምቲ? ኣብ ስጉምቲ ዝወሰድኳ ማራ ሰብኒ ወጊፉ ነይሩ። ሓደ ዓይንና ነርና፣ ኩሉ ሰብ ወጊፉ ነይሩ። ሓቤ ነጊሩኒ፣ መዚ ፈልዩ ትሃርማ ኣለካ ኢሉ። ልክዕ ሃሪምያ፣ ናይ ጋንታ ስራሕ ከኣ፣ ንጋንታይ ከኣ ልክዕ ኣግሚዖም ኣብ ሮቴሽን ንዎ። ክሃርማ ከለኹ ልክዕ ኣግሚዖም በዓል ሄኖክ፣ ሄኖክ ወረደ፣ በዓል ኮሲ እዮም ኣድሚዖምለይ። ጋንታ ትጽቢት ኩሉ ግዜ ኣብ ትገብርዎ ውድድር ዳይሞንድ ተሎ ዳይሞንድ፣ ካልእ ዳይሞንድ ይመጽእ፣ እቲ ሓደ ዳይሞንድ ተደየለ ካልእ ዳይሞንድ ይመጽእ፣ ከምዚ እንዳተቀያየርኩም ትኾኑ። እታ ዓወት ካብ ጋንታ ትጽቢት ኣይትወጽን እያ ነይራ። ሕጂ እውን ኣብ ጋንታ ትጽቢት እያ ተመሊሳ ዘላ። ዋንጫ ናጽነት ንምዕታር ከኣ ኩልኹም ከኣ ድሉዋት ምዃንኩም ኣብ ዝሓለፈ ዝገበርናዮ ቃለ መሕትት ገሊጽኩምና ኢኹም። ዋንጫ ናጽነት ንክትዓትራ ባህጊ ከም ዘለካ እውን ነጊርካና ነይርካ ኢኻ። ሕጂ ሓንቲ መድረኽ ኣላትኩም ድያ ብሕጂ ወዲእኹም ኢኹም? ንሕና ሓንቲ እያ ኣላትኩም ኢሎምና። ሓንቲ እያ፣ ብሓንቲ እያ ወዲኣ ኢሎምና። ስለዚ ወሲድካያ ዲኻ? ተዓዊትካ ዲኻ? በቲ ውህሉል ሎም መዓልቲ ኢኹም ተጻዊትኩም። ስለዚ ብሎም መዓልቲ ጥራሕ ተኾይና ወሲድካያ። ወሲደያ፣ ኣዎ። ስለዚ ዋንጫ ናጽነት ናይ ቀዳምነት ናይ ቀዳማይ መድረኽ ውድድር ስለ ዝኾነ ናትኩም ቀዳማይ ኮይንካ ተዓዊትካ ኣለኻ። እንድሕር ደኣ ብሎሚ ትዛዘም ኮይና እውን ቀዳማይ ኮይንካ ኣለኻ። ስለዚ ተዓዋቲ ዋንጫ ናጽነት ምዃንካ እንታይ ይስምዓካ? ተዓዋታይ ዋንጫ ናጽነት ምዃነይ ማራ ሕቡን እየ። ካብ ዓቕሊ ላዕሊ ከምዚ ተላለየለ ኢለካ ነይረ ኣብ ዝሓለፈ። ቻው ክንዕወተላ ኢና ማራ ኢና ሰሪሕና፣ ካብ ዓቕሊ ላዕሊ ኣስሪሕና ሓቤ። ልክዕ ከኣ እታ ዝበለና ኣብዚኣ ጌርና ኢና። እንታይ እሞ ናይ ዋንጫ ናጽነት ዝዕወተሉ ሰብ፣ ክዕወተሉ ዝደሊ ሰብ እኒ የለን። ብኣና ዝሓለፉ ስውኣት እዮም። እና ግድን እያ ትዕወተላ። ሰብ ተዓዊትካላ ከኣ እታ ዝበለጸት ማለት እያ። ዳይሞንድ ሻምፒዮን ዞባ ማእከል ኣብ 2024 ተዓዊትካ ኢኻ። ዋንጫ ናጽነት ከኣ ሕጂ ተዓዊትካ ኣለኻ። እተን ዓበይቲ ዓበይቲ ዓወታት ትጓናጸፈን ኣለኻ። ተሪፈናኻ ዘለዋ ዓወታት ብሕጂ እንታይ ይመስላ ወይ ዘይተዓወትካለን ኣለዋ ዶ? ካብዘን ዓበይቲ ዙር ዞባ ማእከል ኣሎ፣ ዕብይ ዕብይ ዝበለ ውድድራት ዝካየድ ኣብ ዞባ ማእከል ስርሒት ፈንቅል ኣሎ፣ ካልእ። ዙር ዞባ ማእከል ጥራይ ተዓወትኩላ ኣለኹ። ኣብ ማውንቴን ጥራይ ተሸሊመላ። ኣብ ኮርስ ተሸሊመ። ስለዚ በዚ ኣመዝጊብካያ ዘለኻ ዓወት ምስ ናይ ናጽነት ኣመልኪትካ ዮሃና ትብሎም ኣካላት ዕድል ክንበካ። መጀመርታ ንዓይ ክትብሉ እዚ ቃለ መጠይቕ ምግባርኩም ኣቐዲመ ንዓኹም የመስግን። ካብኡ ብሰላም ጀሚሩ ብሰላም ዝወደና ልዑል ፈጣሪ። ካብኡ ንሰልጣኒ ሓበን እዮብ ሰመረ፣ እዚ ቢንያም ጉዑሽ፣ ሰመረ፣ እሶም እዮም። ካልእ ከዓ ጋንታይ ከዓ፣ ደቂ ጋንታይ ከዓ በዓል ሄኖክ ወረደ፣ ሆሲ፣ ራፊ፣ መን ሽሙ፣ ዋንጃረ፣ ሰናይ፣ ንዖም ማራ ከመስግኖም ደሊ፣ ሴም፣ ካውሎ፣ ንዖም ማራ ከመስግኖም። ናቶም ስራሕ፣ ናቶም ጻዕሪ እዩ ኣብዚ ዓዊትና ማለት ክብል ኣለኹ። ንሕና ካብ ሽም ኩሎም ተኸታተልቲ ኣብ ውሽጥና ወጻእን ዝርከቡ ርሑስ ቅንያት በዓል ናጽነት ይኹነሎም እንዳበልና፣ በዛ ኣመዝጊብካዮ ዘለኻ ዓወት እንቋዕ ሓጎሰካ። ኣብ ዝመጽእ ሰሙን እዩ ሽልማትኩም። ኣብቲ ሽልማት ብኸምዚ ክንራኸብ ኢና። ደጊመ እንቋዕ ሓጎሰካ። የቐንየልና። ሓጎስ ክዳን። ውድድሮም ዘካየዱ። ኣብ ካልኣይ መድረኽ ውድድር ተቐዳደምቲ ደቂ ኣንስትዮ ነይረን። ተቐዳደምቲ ደቂ ኣንስትዮ ኣብ ዘካየድኦ መሳጢ ውድድር ድማ ሱዛን ፍሳየ ናይ ጋንታ ደቡብ ንመወዳድርታ ብነዊሕ ፈልያ ቀዳመይቲ ኮይና ክትዕወት እንከላ፣ ኣብዚ ዝወሰደላ ግዜ እንተ ደኣ ርኢና ንሱዛን ፍሳየ 124.8 ኪሎ ሜትር እየን ሸፊነን፣ 35.7 ኪሎ ሜትር ኣብ ሰዓት ብምርጋጽ ድማ ቀዳመይቲ ኮይና ተዓዊታ። ንውድድራ ነዚ ናይ 124.8 ኪሎ ሜትር ድማ ሱዛን ፍሳየ 3 ሰዓትን 29 ደቂቕን 37 ካልኢትን እዩ ወሲድላ። ድሒራ ውልዶ ተቐዳዳሚት ናይ ጋንታ ሰራየ ሳዋ ሲዶን ሃብቶም እያ ንዓባይ ጉጅለ ሓደ ዙርያ ክትርፍ እንከሎ ምስ ተደወለ መጥቃዕቲ ብምፍጻም 1 ደቂቕን 40 ካልኢትን ካብ ሱዛን ተፈንቲታ ካልኣይቲ ኮይና ዝተዓወተት። ድሒራ ዓባይ ጉጅለ ኣብ ዘካየደቶ ቅጽበታዊ ውድድር ድማ 2 ደቂቕን 12 ካልኢትን ድሒራ ናይ ውልቃ ትቀዳደም ኣርሴማ ሃብተ ሚካኤል እያ ሳልሰይቲ ኮይና ተዓዊታ። ብድሕሪ ኣርሴማ ድማ ዓባይ ጉጅለ ናይ ደቂ ኣንስትዮ ብ2 ደቂቕን 20 ካልኢትን ካብ ቀዳመይቲ ዕውቲ ሱዛን ፍሳሄ ብሓባር ብርክት ዝበላ ተቐዳደምቲ ቅጽበታዊ ውድድር ኣካይደን። ራብዐይቲ ድማ ራሄል ዘርእሰናይ ካብ ጋንታ ደንደን፣ ሮዚና ብርሃነ ሓምሸይቲ ኮይና ካብ ጋንታ ደንደን፣ ሻድሸይቲ ድማ ሮምና ጉዕሽ ካብ ጋንታ ደንደን ተዓዊተን። ሻውዐይቲ ቤቲኤል እስቲፋኖስ ካብ ጋንታ ጋላ ነፍሒ፣ ሻሙነይቲ ኣርሴማ ኣንደጽዮን ካብ ጋንታ ዓራግ፣ ታሽዐይቲ ናርዶስ ጸጋይ ካብ ጋንታ ደቡብ፣ 10ይቲ ሞናሊዛ ኣርኣያ ካብ ጋንታ ዓራግ ብምዃን ድማ ናይ ካልኣይ መድረኽ ነጥብን ግዜን ኣመዝጊበን። ዝኸበርኩም ተኸታተልትና፣ ኣብዚ ናይ ሎም መዓልቲ ካልኣይ መድረኽ ዝተኻየደ ውድድር ተቐዳደምቲ ደቂ ኣንስትዮ ሱዛን ፍሳያ ካብ ጋንታ ደቡብ ውድድር ክዛዘም ትሽዓተ ዙርያ ምስ ተረፉ፣ ማለት ንልዕሊ 28.8 ኪሎ ሜትር ንበይና ብምጓዓዝ እያ ነዚ ናይ ሎም መዓልቲ ዝተኻየደ ውድድር ብኣደናቂ ዓወት ክትዕወተሉ ዝኸኣለት። ክሳብ ሕጂ ኣብዚ ዝተኻየደ ናይ ደቂ ኣንስትዮ ኣብ ናይ ነጥቢ እንተ ደኣ ርኢና፣ ኣብ መንጎ መንጎ ዝካየድ ዝነበረ ናይ ተቐዳደምቲ ደቂ ኣንስትዮ ቀዳመይቲ ኢንተርሚዲየት ኣብ መበል 41.6 ኪሎ ሜትር ኣካይደን ነይረን። ተቐዳዳሚት ጋንታ ደንደን ኣድያም ዳዊት ድማ 3 ነጥብን 3 ግዜን ክትከስብ ክኢላ እያ። ካልኣይቲ ራሄል ዘርእሰናይ ካብ ጋንታ ደንደን 2 ነጥብን 2 ግዜን፣ ከምኡውን ሳልሰይቲ ፌቨን ሃይለ ካብ ጋንታ ሰራይር ሳዋ 1 ነጥብን 1 ግዜ ቦናስን ከሲበን። ኣብ ካልኣይቲ ኢንተርሚዲየት ናይ መበል 83.2 ኪሎ ሜትር ቀዳመይቲ ደጊማ ኣድያም ዳዊት ካብ ጋንታ ደንደን እያ ተዓዊታ፣ 3 ነጥብን 3 ካልኢት ቦናስ ድማ ረኺባ። ካልኣይቲ ሮምና ጉዕሽ ናይ ደንደን፣ ሳልሰይቲ ናርዶስ ጸጋይ ካብ ጋንታ ደቡብ ድማ ናይ 2ን 1ን ግዜን ነጥብና ኣመዝጊበን። በዚ መሰረት ተቐዳደምቲ ደቂ ኣንስትዮ ብውህሉል ነጥቢ ክሳብ ሕጂ ዝመርሓ ዘለዋ እንተ ደኣ ተዓዚብና፣ ራሄል ዘርእሰናይ ካብ ጋንታ ደንደን ብ18 ነጥቢ፣ ናርዶስ ጸጋይ ካብ ጋንታ ደቡብ ብ16 ነጥቢ፣ ሲዶን ሃብቶም ካብ ጋንታ ሰራይር ሳዋ ድማ ብ15 ነጥቢ ተመራሪሐን ይቕልሳ ኣለዋ። ኣብዚ ክሳብ ሕጂ ናይ ክልተ መድረኽ ተኻይዱ ዘሎ ተቐዳደምቲ ደቂ ኣንስትዮ ብናይ ጋንታ፣ ጋንታ ደቡብ ብ19 ሰዓትን 19 ደቂቕን 01 ካልኢትን ቀዳመይቲ ኮይና ክትመርሕ እንከላ፣ ካልኣይቲ ጋንታ ሰራይር ሳዋ ብ1 ደቂቕን 40 ካልኢትን ተፈልያ ኣላ። ጋንታ ደንደን፣ ጋንታ ዓራግ፣ ጋንታ ጋላ ነፍሒ ድማ ብቐደም ተኸተል ብ2 ደቂቕን 20 ካልኢትን ተፈልየን ይስዕባኣ። ዝኸበርኩም ተኸታተልትና፣ ኣብዚ ናይ ሎም መዓልቲ ዝተኻየደ ውድድር ደቂ ኣንስትዮ ዓበይቲ ተቐዳደምቲ ኣብ በበይኑ እዋን ከም በዓል ብርኽቲ ፍሳየ ናይ ጋንታ ዓራግ፣ ኣድያም ዳዊት ናይ ጋንታ ደንደን ዝርከበአን ምስ ዝነበረ ጠሊ ክረማት ናይ መውደቕቲ ኣጋጢምወን ካብቲ ውድድር ኣብ ናይ ቅጽበታዊ ውድድር ብዘይምዕዋተን ክንሕብረኩም ንፈቱ። ኣብ መወዳእታ ውድድሮም ዘካየዱ እምበኣር ዓበይትን ትሕቲ 23 ዓመትን ተቐዳደምቲ ደቂ ተባዕትዮ እዮም ነይሮም። ተቐዳደምቲ ደቂ ተባዕትዮ ድማ መሳጢ ውድድር እዮም ከካይዱ ውዒሎም። 171.6 ኪሎ ሜተር እዩ ተሰሪዕሎም ነይሩ። ኣብዚ 44.4 ኪሎ ሜተር ኣብ ሰዓት ዝተረግፀሉ ውድድር እምበኣር ዝተፈላለዩ ጉጅለታት ክእከባን ክመልቆን ድሕሪ ምውዓል ኣብ መወዳእታ ውድድር ንበይኖም ናይ ውልቂ ተቐዳደምቲ ከም በዓል ተቐዳዳማይ ፊሊሞን ተወልደ ብርሃን፣ ተኽሉ ርእሶም፣ ፍናን ግርማይ ዝርከብዎም ሰለስቲኦም ብሓያል፣ ካብ ዓባይ ጉጅለ ብሓያል መሊቖም እዮም ተጓዒዞም። ንበይኖም ድማ ደወል ተዋሂብዎም። እንተኾነ ግን ዓባይ ጉጅለ ኣብ መወዳእታ ክትውሕጦም እያ ተረኺባ። ኣብ ዘካየድዎ መሳጥን ጽቡቕ ዝኾነ ቅጽበታዊ ውድድር ድማ ናኦድ ብርሃነ ቀዳማይ ኮይኑ ካብ ጋንታ ደንደን ተዓዊትሉ። ናኦድ ንውድድሩ ብ3 ሰዓትን 51 ደቂቕን 25 ካልኢትን ብምዕዋት ናይ 10 ካልኢት ቦናስ ረኺቡ እዩ። ካልኣይ ኮይኑ ዝተዓወተ ብዝተመሳሳሊ ግዜ ኣብዚ ናይ ሎም መዓልቲ ኑር ኣሕመድ ዓብደልወሃብ ካብ ጋንታ ኣስፔኮ እዩ ሸሞንተ ካልኢት ቦናስ ረኺቡ። ዳንኤል ሕደጎ ካብ ጋንታ ደንደን ድማ ሳልሳይ ኮይኑ ብምዕዋት ሸውዓተ ካልኢት ከሲቡ። ራብዓይ ሮቤል ሃብተማርያም ካብ ጋንታ ደቡብ ሽዱሽተ ካልኢት ክኸስብ እንከሎ፣ ሓምሻይ ሄብሮን ብርሃነ ካብ ጋንታ ሰምበል ድማ ሓሙሽተ ካልኢት ከሲቡ። ሻድሻይ ዳንዮም ፍጹም ብርሃን ካብ ጋንታ ኣስፔኮ፣ ሻውዓይ ዮሴፍ ኣለም ካብ ጋንታ ኣስፔኮ፣ ሻሙናይ ናትናኤል ዮናስ ካብ ጋንታ ሰምበል፣ ታሽዓይ ናሆም መንገሻ ብውልቂ፣ ዓስራይ ቶማስ ኣፈወርቂ ብውልቂ ብምዃን ድማ ናይ ካልኣይ መድረኽ ዓወት ዘመዝገቡ ተቐዳደምቲ እዮም። ኣብዚ ናይ ሎም መዓልቲ ዝተኻየደ ውድድር ናይ 171 ኪሎ ሜትር እምበኣር ኣብ መንጎ መንጎ ዝወሃብ ዝነበረ ቅጽበታዊ ውድድር ኣብ ቀዳመይቲ ናይ መበል 57.2 ኪሎ ሜትር ዝተኻየደት ቅጽበታዊ ውድድር ቀዳማይ ፋኒኤል ሓይለኣብ ካብ ጋንታ ሰምበል፣ ካልኣይ ሳሙኤል ገብሪት ብውልቂ፣ ሳልሳይ ሳሙኤል ምስግና ካብ ጋንታ ኤሪተል ናይ 3:21 ግዜን ናይ 3:21 ነጥብን ኣመዝጊቦም። ኣብ መበል 114.4 ኪሎ ሜትር ዝተኻየደት ካልኣይቲ ኢንተርሚዲየት ናይ መንጎ ቅጽበታዊ ውድድር ሄብሮን ብርሃነ ካብ ጋንታ ሰምበል ቀዳማይ ኮይኑ ብምዕዋት ሰለስተ ነጥብን ሰለስተ ካልኢትን ክኸስብ እንከሎ፣ ካልኣይ ኮይኑ ዝተዓወተ ሮቤል ሃብተማርያም ካብ ጋንታ ደቡብ ክልተ ነጥብን ክልተ ካልኢትን፣ ሳልሳይ ድማ ዳንኤል ይሕደጎ ካብ ጋንታ ደንደን ሓደ ነጥብን ሓደ ካልኢትን ከሲቡ። ብሓፈሻ ኣብዚ ዝካየድ ዘሎ ብውህሉል ግዜ እንተዳሪእና፣ ናኦድ ብርሃነ ካብ ጋንታ ደንደን ብውድድሩ ናይ ክልተ መድረኽ ብ7 ሰዓትን 29 ደቂቕን ሸሞንተ ካልኢትን ቀዳማይ ኮይኑ ክመርሕ ከሎ፣ ካልኣይ ዳንኤል ሕደጎ ካብ ጋንታ ደንደን ብሓሙሽተ ካልኢት ፍልልይ፣ ሳልሳይ ኑር ኣሕመድ ዓብደልወሃብ ካብ ጋንታ ኣስፔኮ ብሓሙሽተ ካልኢት ተመሳሳሊ ፍልልይ ይስዕብዎ። ኣብ ናይ ጋንታ ቅልስ ተዳሪእና ቀዳመይቲ ኮይና ነዚ ውድድር ትቕልሶ ዘላ ጋንታ ኣስፔኮ ብ22 ሰዓትን 28 ደቂቕን 12 ካልኢትን፣ ካልአይቲ ሳልሰይቲ ራብዐይቲ ድማ ጋንታ ደንደን ካልአይቲ ጋንታ ሰምበል ሳልሰይቲ ጋንታ ኤሪተል ራብዐይቲ ብተመሳሳሊ ግዜ ተመራሪሐን ዘለዋ። ስለዚ ኣብ ዝመጽእ ዘሎ መዛዘሚ ሳልሳይ መድረኽ ኣብ ከባቢ እንዳ ማርያም ዝካየድ ውድድር ኣብዚ ናይ ጋንታ ፍልልይ ወይ ድማ ናይ ጋንታ ምን ተዓወተ ዓብ ህልኽ ክንረክብ ኢና። ስለዚ ተመሳሳሊ ግዜ ኢና መዝጊበን ዘለዋ። ብተወሳኺ ክቡራት ተኸታተልትና ኣብዚ ሎም መዓልቲ ዝተኻየደ ውድድር ናይ ዋንጫ ናጽነት ብምትሕባር ፌደሬሽን ብሽክለታ ዞባ ማእከልን ፌደሬሽን ኣትሌቲክስ ዞባ ማእከልን ኣብ መወዳደሪ ቦታ ከባቢ ሞኖፖሊዮ ብምኽንያት ዋንጫ ናጽነት ናይ 10 ኪሎ ሜትር ደቂ ተባዕትዮ ከምኡውን ናይ 8 ኪሎ ሜትር ደቂ ኣንስትዮ ናይ ጽርግያ ውድድር ጉያ ተኻይዱ። ውፅኢቱ ድማ እዚ ስዕብ እዩ፣ ናባኹም ከነብሎ ኢና። ኣብ ናይ 10 ኪሎ ሜትር ውድድር ዝተኻየደ ናይ ደቂ ተባዕትዮ ቀዳማይ ኮይኑ ዝተዓወተ ኢዮቤል ዘርኢት ካብ ጋንታ ፍረ ጻዕሪ ንውድድሩ ብ28 ደቂቕን 29 ካልኢትን 75 ንኡስ ካልኢትን ብምዕዋት ቀዳማይ ኮይኑ ተዓዊቱ ኣሎ። ካልኣይ ሳይሞን መብራህቱ ብ28 ደቂቕን 32 ካልኢትን፣ ሳልሳይ ዳንኤል ወልደስላሴ ብ28 ደቂቕን 33 ካልኢትን፣ ራብዓይ ኮኸብ ገብሩ ብ28 ደቂቕን 35 ካልኢትን፣ ሓምሻይ ማርዶካይ መሓሪ ብ28 ደቂቕን 39 ካልኢትን፣ ሻድሻይ ዮሴፍ ኣድም ብ28 ደቂቕን 39 ካልኢትን 85 ንኡስ ካልኢትን ብምዃን ድማ ተዓዊቶም ኣለዉ። እዞም ተቐዳደምቲ ኢዮቤል ዘርኢት ካብ ጋንታ ፍረ ጻዕሪ፣ ሳይሞን መብራህቱ ካብ ጋንታ ጎዳይፍ፣ ዳንኤል ወልደስላሴ ካብ ጋንታ ፍረ ጻዕሪ፣ ኮኸብ ገብሩ ካብ ጋንታ ሰገን፣ ማርዶካይ መሓሪ ብውልቂ፣ ዮሴፍ ኣድም ካብ ጋንታ ሰገን እዮም። ተቐዳደምቲ ደቂ ኣንስትዮ ኣብ ናይ 8 ኪሎ ሜትር ዘካየዶ ፊዮር ገብረ ህይወት ንውድድራ ብ21 ደቂቕን 43 ካልኢትን 84 ንኡስ ካልኢትን ቀዳመይቲ ኮይና ተዓዊታ። ተቐዳዳሚት ፊዮር ገብረ ህይወት ብውልቂ ብውልቃ እያ ትወዳደር። ሊድያ ኢሳቅ ብ22 ደቂቕን 46 ካልኢትን 38 ንኡስ ካልኢትን ብምምዝጋብ ካልኣይቲ ኮይና ተዓዊታ ኣላ። እዛ ተቐዳዳሚት እዚኣ ድማ ናይ መረብ ሰቲት ክለብ እያ። ሄለን ሳይሞን ብ22 ደቂቕን 56 ካልኢትን 91 ንኡስ ካልኢትን ብምዃን እያ ተዓዊታ ዘላ። ሳልሰይቲ ኮይና ብምዕዋት ድማ ካብ ጋንታ መረብ ሰቲት እየን ክልቲአን እዘን ተቐዳደምቲ እዚአን። ብምትሕብባር ፌደሬሽን ብሽግለታን ከምኡ እውን ፌደሬሽን ኣትሌቲክን ዞባ ማእከልን እዩ እዚ ውድድር እዚ ኣብ ከባቢ ሞኖፖሊዮ ኣብ ማእከል መወዳደሪ ብድምቀት ዛዚሞም። ናይ ዋንጫ ከምኡ እውን ወርቂ መዳልያ ድማ ካብ ናይቲ ዕለት ዕዱማት ተቐቢሎም ተቐዳደምቲ ኣትሌቲክስ። ስለዚ ክቡራት ተኸታተልትና ናይ ውድድር ብሽግለታን ኣትሌቲክስን እዚ ክንገልጸልኩም ዝጸናሕና እዩ ነይሩ። ውድድር ድሕሪ ምዝዛሙ ድማ ምስ ነፍሲ ወከፍ ዕዉታት ከምቲ ልሙድ ነካይዶ ቃለ መሕትት ናባኹም ከነብሎ ኣዳሊናዮ ኣለና። ነቲ ውድድር ካብ ንጎ ሰዓት 7 ኣትሒዝና ክሳብ ውድድር ዝዛዘም ድማ መምስ ዕዉታት ዘካየድናዮ ዕላል ናባኹም ከነብሎ ጸኒሕና ኣለና። ንምሉእ ትሕዝትኡ ንዓኹም ንምክትታል ናባኹም ከነብሎ ኢና። ዝመጽእ ዘሎ መዛዘሚ ሳልሳይ መድረኽ ድማ ናባኹም ከምዚ ዓይነት ኣገባብ ጌርና ምስ ዕዉታት ተቐዳደምትን ዕዉታት ዋንጫ ናጽነትን ከነራኽበኩም ኢና። ክቡራትና ንእትህቡና ሓበሬታ ነቐፌታ ኩሉ ግዜ ቅሩባት ኢና። ንህበኩም ድማ እስኹም እቲ ጎደለና እዝን እዝን ክትብሉና ክንጽበ ኢና። ንሎሚ እዚ ኣዳሊናዮ ነበርና መደብ ብምክታልኩም ኣመስጊና። ኣብ ድመጽእ መዛዘሚ ዋንጫ ናጽነትና ክንራኸብ። ንሕጂ ግን ምስ ዕዉታት ተቐዳደምቲ ብሽግለታ ከምኡ እውን ናይ ጉያ እግሪ ኣትሌቲክስ ዘካየድናዮ ዕላል ናባኹም ከነብሎ ኢና። መስመርና ድርዕና ሰናይ ቅነ። ሊድያ ኢሳቅ ክለብ መረብ ሰቲት፣ ከምኡውን ቀዳመይቲ ኮይና ዝተዓወተት ፊዮሪ ገብረሂወት ውልቂ። ብሩር ነሓስ መዳልያን 900 ናቕፋን፣ ከምኡውን ካልኣይቲ ኮይና ዝወፀት ሊድያ ኢሳቅ ብሩር። ቀዳመይቲ ኮይና ዝተዓወተት ፊዮሪ ገብረህይወት ብውልቂ ወርቂ መዳልያን ማእከል መምህር ሳምሶን። ካልኣይ ኮይኑ ዝወፀ ሳይሞን መብራህቱ ካብ ጎዳይፍ፣ ቀዳማይ ኮይኑ ዝወፀ ኢዮቤል ዘሪት ካብ ፍረ ፃዕሪ። ኣቐፅል ኣቢለ ነዚ ሽልማት ዝሽልመለይ ናይ ደቂ ተባዕትዮ ሓላፊ ምክትታል ፌደሬሽን። ሽልማት ወዱ። ሳልሳይ ሽልማት ክህቡልና ዳንኤል ወልደስላሴ ፍረ ፃዕሪ ካብ ሚኒስትሪ ሕርሻ 900 ናቕፋ፣ ከምኡውን ነሓስ መዳልያ። ካልኣይ ኮይኑ ዝተዓወተ ሳይሞን መብራህቱ ካብ ክለብ ጎዳይፍ ብሩር ናቕፋን ከምኡውን 1100 ናቕፋ። ቀዳማይ ኮይኑ ዝተዓወተ ኢዮቤል ዘሪት ካብ ፍረ ፃዕሪ ሚኒስትሪ ሕርሻ ወርቂ መዳልያን 1400 ናቕፋ፣ ከምኡውን ዋንጫ ዓባይ። የቐንየለይ ሓላፊ። ሰላም ዝኸበርኩም ተኸታተልትና፣ ሕጂ እውን ንውድድር ዋንጫ ናጽነት ናይ ብሽግለታ ኣብ ውሽጢ እቲ ውድድር ብምውሃድ ክልቲአን ፌደሬሽናት ናይ ዞባ ማእከል ኣትሌቲክስን ብሽግለታን ናይ ጉያ እግሪ ውድድር ናይ ክልቲኡ ጾታ ደቂ ተባዕትዮን ደቂ ኣንስትዮን ክካየድ ጸኒሑ። ውድድር ደቂ ተባዕትዮ ናይ 10 ኪሎ ሜተር፣ ከምኡ ውድድር ደቂ ኣንስትዮ ናይ 8 ኪሎ ሜተር ውድድር እዮም ኣካይዶም። ኣብዚ ብምውሃድ ፌደሬሽን ብሽግለታ ዞባ ማእከልን ፌደሬሽን ኣትሌቲክስ ዞባ ማእከልን ዝተኻየደ ውድድር ዕዉታት ናይ ክልቲኡ ጾታ ምሳና ኣለዉ። ፈለማ ኣቤል ዘርኢት፣ እንቋዕ ሓጎሰካ። ከመይ ከም ዝነበረ ውድድር እውን ሓበሬታ ንተዓዘብትና ክትበልና ኢኻ። እሺ፣ ውድድር ብጣዕሚ ጽቡቕ ነይሩ። ሽመይ ዮቤል ዘርኢት ይበሃል፣ ካብ ጋንታ ሚኒስትሪ ሕርሻ ፍረ ጻዕሪ ማለት እዩ። ውድድር ኣዝዩ ጽቡቕ ነይሩ፣ ኣዝዩ ሓያላት ተጻወትቲ ነይሮም። ብጣዕሚ ጽቡቕ ጸወታ ነይሩ። መወዳደሪ ሞኖፖሊዮ ናይ ብሽግለታ ከምቲ ልሙድ እዩ። ኣብዚ መወዳደሪ ኸኣ ዓቐበት ማይ ጃሕጃሕ ሓዊስካ ዝነበሮ ውድድር እዩ እሞ ጎይኹም። ጽርግያ ብምዃኑ እንታይ ዓይነት ተመኩሮ ወይ ልምዲ ኢኹም ትገብሩ? እዚ ፍልይነት ካብቲ ኣብ ትራክ ትገብርዎ እንታይ እዩ? ከመይ ይመስል? እቲ ፍልልይ ብዙሕ ክስታይ የብሉን፣ ከከም ፊልድኻ እዩ ማለት እዩ። እዚ 10 ኪሎ ሜትር ጽርግያ ክኸውን ከሎ ኣብ ትራክ ከኣ 5 ኪሎ ሜትር ገለ ኢና ንዳሎ። ሕጂ እቲ ውድድር፣ እቲ ትሬን ዳርጋ ተመሳሳሊ እዩ። ጥራይ ኣብቲ ጽርግያ ን10 ኪሎ ሜትር ንክትወዳደር ኣብ ጽርግያ ኣብዚ ፎርቶ ዓቐብ ደሎ ኣብኡ እንዳሰርሓና ጽቡቕ ምድላው ጌርና ምስ ደቂ ጋንታይ ማለት እዩ። 28 ደቂቕን 29 ካልኢትን ወሲዱልካ ነዚ 10 ኪሎ ሜትር። ምስቲ ቅድሚ ሕጂ ተሃርሞ ግዜ ተመሳሲሉ ዶ? እንታይ ለውጢ ረኺብካሉ? ንፋስ ነይሩ ዶ ሎም መዓልቲ? እወ፣ ኣነ እኮ ንመጀመርያ ግዜ ሕጂ 10 ኪሎ ሜትር ዝጻወት ኣለኹ። ኣብ 1500ን ኣብ 5000 ሜትሮ እየ ዝያዳ። ኣብ ክሮስ ከኣ 8 ኪሎ ሜትር ዝያዳ ዝሰርሕ ነይረ። እዚኣ ናይ ፈለማ ጸወታ እያ፣ እዛ 10 ኪሎ ሜትር። ኣብ ህዝቢ ደገፍቲ ዘለዎ ውድድር ናይ ብሽግለታ ማሚቕካ ኢኻ ነዚ ክቡር በዓል ናጽነት ዋንጫ ዓቲርካ ዘለኻ። እንታይ ስምዒት ፈጢሩልካ? ብጣዕሚ ጽቡቕ። ብዙሕ ቲፎዞ ነይሩ፣ ናይ ሳይክል እንኮላይ ስለ ዝነበረ። ደሓር ኣዝዩ ደሐጎሰኒ ከኣኒ፣ ንሓደ ዓመት ዝኣክል ካብ ጉያ ተኣልየ ብሰንኪ ኢንጁሪ ሕማም ማለት እዩ። ድሕሪ ሓደ ዓመት ተመሊሰ ንኣርባዕተ ወርሒ ትሬን ተዳልየ። እዚኣ ኣነ ቀዳመይቲ ዓወተይ ብምዃና፣ እሞ ኸኣ ምስቲ 10 ኪሎ ሜትር ተዳልየ ደይፈልጥ፣ ተወዳዲረ ደይፈልጥ። እሱ ዝያዳ ሓጎስ ፈጢርለይ ንዓይ፣ ንመሳርሕተይ፣ ንጋንታ ሚኒስትሪ ሕርሻ ማለት እዩ። ቴንኪዩ ኩሎም ደሊ። ዝኸበረ በዓልና ናጽነት ነካይደሉ ውድድር እዩ እዚ። ነዛ ዋንጫ ናጽነት እውን ተዓዊትካላ ኣለኻ። ዓወትካ ንመን ኢኻ ተወፊ? ብሽም ናይዚ 24 ጉንበት ማለት እዩ፣ ንስውኣት። ንሕና እውን በዚ ዓወትካ ንጀጋኑና ብምውፋይካ ኣዚና ነመስግን። ኣብ መወዳእታ ዮሃና ናይ ናጽነት በዚ ኣመዝጊብካዮ ዘለኻ ዓወት ዕድል ክንበካ። እሺ፣ ዮሃና ንሙሉእ ህዝቢ ኤርትራ፣ ንኩሎም ስድራ ስውኣት፣ ንደቂ ጋንታይ፣ ካብ ኩሉ ኸኣ ንስድራ ቤተይ ማለት እዩ። ደጊመ ዮሃና፣ ንሕና እውን እንቋዕ ሓጎሰካ። ንዓመታ ብኸምዚ ዓይነት ዓወት ክንራኸብ ተስፋ እገብር። ንሕጂ ብዝኸኣለና እዩ። ደጊመ እንቋዕ ሓጎሰካ ዮቤል። ቴንኪዩ። ዝኸበርኩም ተኸታተልትና፣ ተቐዳዳሚት ናይ ኣትሌቲክስ ናይ 8 ኪሎ ሜትር ቀዳመይቲ ኮይና ብምኽንያት ዋንጫ ናጽነት ተዓዊታ ኣላ። እዛ ኣትሌት እዚኣ ፍዮሪ ገብረሂወት እያ ትበሃል። ብውልቃ እያ ሎሚ ተወዳዲራ ነዚ ዓወት እዚ ክትበቅዕ ክኢላ ዘላ። ነቲ ውድድር ከመይ ከም ዝነበረ ድማ ሓበሬታ ክትበና ተወኪስናያ ኣለና። ፈለማ ፍዮሪ፣ እንቋዕ ሓጎሰኪ። ሓጎስ ይሃብኩም። ስመይ ፍዮሪ ገብረሂወት። እስከ ምሉእ ድሕረ ባይታኺ፣ መዓስ ኢኺ ኣትሌት ጀሚርኪ? ቅድሚ ሕጂ እንታይ ዝመስል ዓወታት ነይሩኪ? ዋንጫ ናጽነት ተዓዊትኪ ኣለኺ፣ ቅድሚ ሕጂ ከ ተዓዊትኪ ነይርኪ ዲኺ? እወ፣ ጉያ ዝጀመርኩላ ዓመተ ምህረት 2018 እየ ጀሚረ። 5000 ክሳብ 21 ዘሎ እየ ዝጎይ። ኣብ ጽርግያ ደሓን እየ ማለተይሲ ይዕወት እየ ጽርግያ። ወላ ዓዲ ቀይሕ ቀዳመይቲ ወፂአ ነይረ ናይ 10 ኪሎ ሜትር። ናይ ሕጂ ከዓ ናይ ዞባ ማእከል ወኪለ ናይ 24 ጉንበት ግን ሎሚ መጀመርያ እየ ዝጎይ ዘለኹ። ቅድሚ ሕጂ፣ ሎሚ ብውልቅኺ ክጎይ፣ ቅድሚ ሕጂ ዝነበርክየን ጋንታታት ከ እንታይ ይመስላ? ቅድሚ ሕጂ ደንደን ሚኒስትሪ ምክልኻል እየ ነይረ። ኣብ ዞባ ማእከል ሕጂ ኣብ ዞባ ማእከል ዓመት ገይረ ኣለኹ ማለት እዩ። ወርሒ 4 2024 እየ ኣትየ። ደሓን እዩ ግን ጽቡቕ ኣሎ ማለት እዩ። ነዛ ናይ ሎሚ ዝተኻየደት ውድድር ናይ 8 ኪሎ ሜትር ብ21 ደቂቕን 43 ካልኢትን ኢኺ ዛዚምክያ። ምስቲ ቅድሚ ሕጂ ተሃርምዮ ነበርኪ ግዜ ከመይ ይመስል? ኣብቲ ዝነበረኪ ብቕዓት ሎሚ ዓቐበት ዝተሓወሶ ውድድር ኢኹም ኣካይድኩም? እወ፣ ብጣዕሚ ጽቡቕ ነይሩ። ወላ ሰዓት ከማን ጽቡቕ ሰዓት ጎየ። ጽቡቕ። ዋንጫ ናጽነት ክንብል ከለና ማንም ዝስሕቶ ኣይኮነን። ንክብሪ በዓል ናጽነትና ዝግበር ውድድር እዩ። ነዛ ዋንጫ ከዓ ዓቲርክያ ኣለኺ። በዚ ሎሚ ኣመዝጊብክዮ ዘለኺ ዓወት ዮሃና ትብልዮም ኣካላት ተዳሃልዮም ዕድል ክንበኪ። ብመጀመርያ ንህዝቢ ኤርትራ፣ ካብኡ ቀጺለ ከዓ ንኩሎም ስድራ ቤተይን ንጋንታይ ኣሰልጣኒየይ ከዓ ምንኪኤላ ክፍለ ብጣዕሚ ከመስግኖ ይፈቱ በዚ ኣጋጣሚ እዚ ማለት እዩ። ንሕና ከዓ ደጊምና እንቋዕ ሓጎሰኪ ነዛ ኣመዝጊብክዮ ዘለኺ ዓወት ክትበቕዒ ዝኸኣልኪ። ኣብ ዝመጽእ ኣብ ዓበይቲ ጋንታታት ካብዚ ንላዕሊ ብዓቢ ዓወት ክንራኸብ ተስፋ ንገብር። ንሎም ዝኣኽለና የቐንየልና ፍዮሪ። እሺ፣ ቴንክ ዩ። ሰላም ዝኸበርኩም ተኸታተልትና፣ ተቐዳደምቲ ደቂ ኣንስትዮ ውድድረን ዛዚመን ኣለዋ። ብዓወት ተቐዳዳሚት ሱዛን ፍስሃየ ናይ ጋንታ ደቡብ ድማ ተዛዚሙ ኣሎ። ውድድር ዋንጫ ናጽነት ካልኣይ መድረክ ከምዚ ንከታተሎ ዘለና ኣብ ከባቢ ሞኖፖሊ ብኽብ ዝበለ ስነ ስርዓት እዩ ዝቕጽል ዘሎ። ሱዛን ፍስሃ ድማ ናይ ካልኣይ መድረክ ተዓዋቲት ኮይና ኣላ። ከመይ ከም ዝነበረ እቲ ውድድር ድማ ሓበሬታ ክትበና እያ። ፈለማ ሱዛን፣ እንቋዕ ሓጎሰኪ። ከመይ ነይሩ ውድድር? መጀመርታ የቐንየለይ ነዚ ዕድል ዝሃብካኒ። ውድድር ብጣዕሚ ጽቡቕ ነይሩ። ጽቡቕ ሱዛን፣ ውድድር ክዛዘም ትሽዓተ ዙርያ ክተርፎ ከሎ፣ ልዕሊ 28 ኪሎ ሜትር ኢኺ በይንኺ ዘዊርኪ። ከመይ ይስምዓኪ ነይሩ? ካብ መወዳድርትኺ ኸ ከመይ ብድሆ ገጢሙኩም? ኦኬ፣ እቲ ውድድር ቁሩብ ትርር ኢሉ እዩ ነይሩ። ንዓይ ከዓ ብጣዕሚ ጽቡቕ ክዕወተሉ ዝገበረኒ ከዓ እቲ ጸወታ ስለ ብርትዕ ዝበለ ንትሽዓተ ዙር ዝኣክል ንበይነይ ተጓዒዘ ናይዚ ዕዉት ኮይነ ወፂአ ማለት እዩ። ሕራይ ሱዛን፣ እንታይ ዓይነት ፕላን ሒዝኪ ኢኺ ኣቲኺ? ብኣሰልጣኒኺ ዝተዋሃበኪ ንብሬክ ኣወይ ድዩ ወላ ንቅጽበታዊ ውድድር? ከም እቲ ዝወሰድክዮ ውሳነ ኸ ኣተባብዒ ድዩ ነይሩ? ከመይ ርኢኽዮ? ምኽንያቱ 28 ኪሎ ሜትር ንበይንኺ ዘዊርኪ ልዕሊ 3 ደቂቕ ከኣ ተዓዊትክለን ኣለኺ። ተዓዋቲት ዘዋሪት ዋንጫ፣ ተዓዋቲት ዋንጫ ናጽነት ምዃንኪ እውን ኣፍሊጥክልና ክንሓስብ ንኽእል ኢና። ከመይ ረኺብክዮ? እወ፣ ሎማዓንቲ ግድን ክትስዕሪ ኣለኪ። ቀዳመይቲ ወይ ከዓ ቶፕ 3 ኢልኒ በሰልጣኒ ተመርሐ ኣትየ ማለት እዩ። ዕውቲ ኮይነ ከዓ ወፀ። ትእዛዝ ናይ ጋንታ እዩ። ጽቡቕ፣ ተዓዋቲት ናይ ካልኣይ መድረኽ ዋንጫ ናጽነት ዝካየደሉ ውድድር ኮይንኪ ኣለኺ። በዚ ኣጋጣሚ ዮሃና ትብልዮም ኣካላት ዕድል ክንበኪ። ኦኬ፣ ቴንክ ዩ። መጀመርታ ንዓኹም ዮሃና፣ ንመላእ ህዝቢ ኤርትራ ማለት እዩ። ንጋንታይ ከዓ ብጣዕሚ እየ ዘመስግኖም ንኩሎም ማለት እዩ። ኩሎም ቲፎዞይ ሎማዓንቲ ኣብ ጎነይ ኮይኖም ዝወዓሉ ቴንክ ዩ ብልቢ እየ ዘመስግኖም። ቀንዲ ከዓ ንኣሰልጣኒ ኣብ ጎነይ ኮይኑ ኩሉ ስለ ዝከታተለኒ ብጣዕሚ እየ ዘመስግኖ። ቴንክ ዩ ንኩሉ ህዝቢ ኤርትራ ማለት እዩ። ንሕና እውን እንቋዕ ሓጎሰኩም ምስ ኣሰልጣኒኺ፣ ብሓፈሻ ኩለን ደቂ ጋንታኺ ጋንታ ደቡብ ነዚ ኣመዝጊብኩሞ ዘለኹም ታሪኻዊ ዋንጫ ናጽነት ዓወት ደጊምና እንቋዕ ሓጎሰኩም ምስ ኣሰልጣኒኺ ምስ ጋንታኺ። የቐንየልና። ቴንክ ዩ፣ ቴንክ ዩ ኩላትኩም። ክቡራት ተኸታተልትና፣ ዋንጫ ናጽነት ከም ብሃንቀውታ ክንከታተሎ ዝወዓልና ናይ ዓበይትን ትሕቲ 23 ዓመትን 171.6 ኪሎ ሜትር ዝሸፈነ ውድድር ተዛዚሙ ኣሎ። ብዓወት ተቐዳዳማይ ጋንታ ደንደን ናኦድ ብርሃነ ድማ ንውድድሩ ብ3 ሰዓትን 51 ደቂቕን ኣብ ሰዓት 44.4 ኪሎ ሜትር ብምርጋጽ እዩ ቀዳማይ ኮይኑ ተዓዊትሉ። ናኦድ ብርሃነ ኣብ ዝሓለፈ ኣብ ዘቕረብናልኩም መደብ ንዋንጫ ናጽነት ክዕወተላ ምዃኑ ብርእሰ ተኣማንነት ገሊጹልና ነይሩ። ኣብ ካልኣይ መድረኽ ድማ ብኣደናቒ ዝኾነ ዓወት ቅጽበታዊ ውድድር እዩ ንዓባይ ጉጅለ ጉጅለ ረቲዕ ቀዳማይ ኮይኑ ተዓዊቱ ዘሎ። ነቲ ውድድር ከመይ ከም ዝነበረ ድማ መግለጺ ክበና ምሳና ኣሎ ነቐድ። ፈለማ ነቐድ እንቋዕ ሓጎሰካ። ውድድር ከመይ ከም ዝነበረ ንተዓዘብትና መግለጺ ክትበና። እወ፣ መጀመርታ ቴንኪዩ ንዓኹም ነዚ ዕድል ዝሃብኩምን ማለት እዩ። ከመስግነኩም ደሊ ደጊመ። ፀወታ ከምቲ ዝረኣናዮ ሎማዓንቲ ንውሕ ዝበለ ኪሎ ሜተር ማለት እዩ ካብ ዝሓለፈ ዝተፃወትናዮ፣ እዛ ናይ ሎማዓንቲ ፀወታ ማለት እዩ እታ ዝነውሐት ፀወታ ነይራ። ፍቓድ ኣምላኽ ኮይኑ ከዓ ማለት እዩ ነዚ ዓወት እዚ ክበቅዕ ክኢለ ኣለኹ። ብጣዕሚ ሕጉስ ኣለኹ ማለት እዩ። ጽቡቕ ናቕዳ፣ ውድድር ከም ዝተኸታተልናዮ ኩሉ ነዊሕ ዝኾነ ኪሎ ሜተር ኢኹም ኣካይድኩም። ኣብ መንጎ እውን ሕልፍ ሕልፍ ኢሉ ዋላ ብርቱዕ ተዘይኮይኑ ማይ ክመጽእ ጀሚሩ ነይሩ። ነቲ ውድድር ከመይ ክትምክትዎ ክኢልኩም? ብጉጅለታት ክመቓቐላ ክእከባ ብዙሕ ግዜ ብዙሕ ስካቶታት እዩ ዝግበር ነይሩ። ነዚ ኣብ ምምካን ደቂ ጋንታኻ ተራ እንታይ ነይርዎም? ብቕጽበታዊ ውድድር እያ መወዳእታ ተወዲኣ። እቲ ውድድር ናይ ሎም መዓልቲ ብስፍሕ ዝበለ ተኸታቲልካዮን ኣካይድካዮን ኢኻ። ግለጸልና እስኪ። እወ፣ ሳንዲት ሎማዓንቲ ማለት እዩ፣ እቲ ፀወታ ብጣዕሚ ብርቱዕ ፀወታ እዩ ነይሩ። ዝተፈላለያ ግሩፓታት ይኸዳ ፕላስ ይእከባ ነይረን። ኣነ ንባዕለይ እውን ምስ 10 ሰባት ሃዲመ እየ ውዒለ ማለት እዩ። ተዋፅእ ስለ ዘይኮነት ገዲፍናያ። ብጣዕሚ ብጣዕሚ ከቢድ እዩ ነይሩ። ኢቭን ማይ እውን ጀሚሩ ነይሩ መንጎ ማለት እዩ። እዚ ከዓ መሊሱ ነቲ ፀወታ በዳሂ ክገብሮ ክኢሉ ማለት እዩ። ብጋንታ ብጣዕሚ ፅቡቕ ነገር ነይሩ ሎማዓንቲ ማለት እዩ። ዳርጋ በሰልጣንና ዮሴፍ ማለት እዩ ዝተዋሃበና ትእዛዝ ሎማዓንቲ ግድን ክንዕወት ከም ዘለና እዩ ነይሩ። ብምልኦም ደቂ ጋንታይ ከይመስገንኮም ክሓልፍ ኣይደልን እየ ማለት እዩ። ሓደ ካብ ሓደ ካብ መጀመርታ ማለት እዩ ክሳብ እቲ መወዳእታ ንሶም ኣብ ጎነይ ስለ ዝነበሩ ኣነ ነዚ ዓወት እዚ በቂዐ ዘለኹ ማለት እዩ። ዝተፈላለያ ግሩፖታት ይእክቡ ፕላስ እውን ንዓይ ንክዕውቱ ማለት እዩ። ክሳብ እቲ ሊድ ኣውት ትገብርዎ ዝነበሩ ብጣዕሚ ፅቡቕ ነገር ዓቢ ስራሕ ነይሩ። ፍቓድ ኣምላኽ ኮይኑ ከዓ ማለት እዩ ኣነ እውን ነቲ ዓወት ኣብ መወዳእታ ከምፀሎም ክኢለ። በዚ ኣጋጣሚ ንኩሎም ደቂ ጋንታይ ኣሰልጣኒ ዮሴፍ ተኽላይ ምስ ኩሎም ተሓጋገዝቱ መርሃዊ፣ ክብሮም፣ የናስ፣ ሰሚር፣ ዑመር ብምልኦም ስታፍ ማለት እዩ ከመስግኖም ይደሊ። ጽቡቕ ንኣድ፣ ከም ዝትገልጾ ዝጸናሕኻ ኣብ ልዕሊ 10 ዝኾኑ ተቐዳደምትን ዓባይ ጉጅለ ብሬክ ኣወይ ብነዊሕ ፈሊኹማ ነይርኩም። ተዓዘብቲ እውን ዳርጋ ልቦም ዘንጠልጠለ እዩ፣ ክውድእዋ እዮም ኣየርክብዎም እዮም፣ ክትሕወስ እያ እንዳበለ ብዙሕ ላዕልን ታሕትን ዘማተአ እዩ ነይሩ። ከመይ ነይሩ ኣብኡ ኣብ ምውሃትኩም ክትውድእዋ ተስፋ ነይርኩም ዶ? ነዊሕ ኪሎ ሜትር እውን በይንኹም ዘዊርኩም ነይርኩም ኢኹም። እወ፣ እታ ብሬክ ኣወይ ዝገበርናያ ግሩፕ ማለት እዩ። ወላ እኳ እቶም ብዙሓት ተቐዳደምቲ ተነበርና ማለት እዩ፣ ብፍላይ ክልተ ነይሮም ናይ ኣስቤኮ ተቐዳደምቲ ማለት እዩ። ሜይቢ ኣነ ስለ ዝነበርኩ ክኸውን ይኽእል እዩ፣ ንዓና ክሕግዙና ኣየበሉን ማለት እዩ። በሰልጣኒኦም ሳምሶም ሰሎሙን ክዝውሩ ከም ዘይብሎም ነጊሮም፣ ኣነን ኣብዚ ማለት እዩ ወዲ ጋንታይ ምሳይ ዝነበረ ሽዑ ሳጀ ማለት እዩ ብጣዕሚ ዘዊርና ነዊሕ ኪሎ ሜትር እውን ከድና፣ ግን ከዓ ንዓና እውን ሞር እቲ ኪሎ ሜትር ነዊሕ ስለ ዝነበረ ከምኡ ኢልና ክንውድኦ ኣይከኣልናን ማለት እዩ። ወላ ኣሰልጣኒና ኣቋርፅዋ እሞ ናብታ ግሩፕ ክትሕወሱ ኣለኩም ኢልና ማለት እዩ። ንሱ እዩ ነይሩ እምበር ኣነ እውን ኣይ ቲንክ ክትውዳእ ኢለ ይሓስብ ነይረ፣ ምክንያቱ ኣዝዩ ገፊሕ ጋፕ ነይሩ ማለት እዩ ኣብ መንጎና። ከምኡ ግን ኣይኮነን ማለት እዩ። ጽቡቕ ናእድ፣ እስኻ ናይ ክኢላ ቅጽበታዊ ውድድር ኢኻ። ኣብ ከምዚ ዓይነት መጥቃዕቲ ምውሳንካ ምስታ ጉጅለ ተፈንጪልካ ዲኻ ወጺኻስ ዋላ ሓሲብካ ነይርካ ኢኻ ኣብ ቅድሚት ንምኻድ? እወ፣ ማለት ሎሚ ዓመት ዋንጫ ናጽነት ማለት እዩ ብግዜን ብነጥብን ስለ ዝነበረ እቲ ጸወታ ንዓይ ኣድቫንቴጅ ነይርኒ ኢለ እየ ዝሓስብ። ብኸምኡ እውን ወላ ዝሓለፈ እውን ብሬክ ኣወይ ገይረ ክዕወት ይሓስብ ነይረ። ኣጋጣሚ ኣይኮነለይን። ብኸምኡ ዓይነት ኣገባብ ክዕወት እውን ይደሊ እየ። ወላ ኩሉ ግዜ 1000 ግዜ ናይ ቅጽበታዊ ውድድር ተቐዳዳማይ ይኹን ማለት እዩ። ከምዚታት ዓይነት እውን ምስቲ ዝሰርሖ ዘለኹ ትሬን ወላ እውን በቲ ኣሰልጣኒና ድበኒ ዘሎ ማለት እዩ ከምዚ ዓይነት ኣገባብ ገይረ ንክዕወት ይብለለይ እዩ። ስለዚ ብኸምኡ እየ ፍትን ነይረ እምበር እወ ንዓይ ቦላታ ጌርካ ምዕዋት እዩ ደዋፅእ። ጽቡቕ፣ ኣብ መወዳእታ ዳርጋ ኣብ ቅጽበታዊ ውድድር ንበይኖም ተደዊሉሎም ነይሮም። ሰለስተ ናይ ውልቂ ተቐዳደምቲ እውን ኣብ ቅድሚት ነይሮም እዮም። ብተኽሉ ርእሶም፣ ፊሊሞን ተወልደብርሃን ሳልሳዮም ናይ ውልቂ፣ ሽሙ ይሓዝኩዎን ኣለኹ፣ ቅሬታ ግበረለይ። ክውድእዋ እዮም ዝብል እውን ብዙሕ ተዓዛቢ ነይሩ ኣብዚ። እንተኾነ ግን ኣብ ቅጽበታዊ ውድድር ውሒጥኩሞም ኢኹም መጺእኹም። ኣብዚ ዝነበረኩም ስግኣት ከ እንታይ ይመስል? እወ፣ ኩሉ ግዜ ማለት እዩ ናይ ውልቂ ተቐዳደምቲ እንተኾይኖም ሞር ኣድቫንቴጅ ኣለዎም ሃዲሞም ንክዕወቱ። ምክንያቱ እተን ጋንታ ነንሕድሕደን ክጓየ ስለ ዝውዕላ። ኣብዚ ላስት ግን ማለት እዩ ብጣዕሚ እዮም ደቂ ጋንታይሲ ሕጂ ብቃላት ክገልጾ ኣይክእልን እየ ማለት እዩ። ብኣይ ሹር ኮይኖም ማለት እዩ ነተን ዝኸዳ ግሩፖታት የብሉ ነይሮም። ወላ መወዳእታ እውን ሪስክ ወሲዶም ጋንታይ ብፍላይ ሜሮን ኣኪል ሮቤል ብጣዕሚ ሳጀ ማለት እዩ። ብጣዕሚ እዮም ነታ ግሩፕ ከልግብዋ ፅዒሮም፣ ኣልጊቦማ እውን። ኣነ ከዓ ኣብ መወዳእታ ማለት እዩ ኪሰዮም ኢለ እየ ዝሓስብ። ፅቡቕ ናኦድ፣ ኣብ ግዜ ወይ ኣብ ነጥቢ ተደኣ መፂና ብነጥቢ እስኻ ብ19 ነጥቢ ኣብ ቅድሚት ኢኻ ነዚ ዋንጫ ናፅነት ትቕልሶ ዘለኻ። ካልኣይ ኮይኑ ዝስዕብ ዘሎ ዳንኤል ይሕደጎ ብ16 እዩ። ሳልሳይ ድማ ኑር ኣሕመድ ዓብደልዋሃብ ብ15፣ ከምኡውን ሄብሮን ብርሃነ ብተመሳሳሊ ብ15 ኣለዉ። ኣብ ናይ ነጥቢ ከዓ እስኻ በቲ ናይ ቅፅበታዊ ኣብ ናይ ቀጠልያ ማልያ ክእለት ዘለካ እቲ ናትካ ፀቒጥካ ትሰርሐሉ ብግዜ እውን ትመርሕ ኣለኻ። ኣበይ ኢኻ ኣድሚዕካ ክትሰርሕ? ዋንጫ ናፅነት ከ በየነይቲ ኢና ክንርእየካ? እወ፣ ምናልባት ማለት እዩ፣ ኣነ ከምቲ ኩሉ ሰብ ዝፈልጦ ማለት እዩ ሞር ነታ ቀጠልያ ማልያ እየ ዝፃወት። ኣብዚ ደረጃ እዚ በፂሐ ዘለኹ እውን ሕጂ እውን ስቲል ብግዜ ይመርሕ ኣለኹ ማለት እዩ። ስለዚ ብዝተኻእለኒ መጠን እታ ንብጫ ማልያ ንክዕወት ድከኣለኒ ብጋንታ ማለት እዩ። ኔክስት ሰንበት እንታይ ዓይነት ስልቲ ይህበና ኣሰልጣኒና ኦልሬዲ ኣይፈለጥኩን ዘለኹ ሕጂ። ኣነ ግን ማለት እዩ ከም ናኦድ ነታ ብጫ እውን ክዕወተላ ይደሊ እየ። ክዕወተላ ድኽእል ዓቕሚ እውን ኣለኒ ኢለ እየ ድሓስብ። ስለዚ ክፍትን እየ እሞ ድሕሪ ዝኾነ ነገር ኮይኑ እውን ናብታ ቀጠልያ ማልያ ከዓ ክልቲኡ ሒዘ እየ ማለት ወዲኤ ስለ ዘይኮንኩ ኦልሬዲ እቲ ፀወታ እውን ኣብ ከባቢ ዳማርያም ከቢድ ፀወታ ተሪፍና ስለ ዘሎ ኣይ ሆፕ ምናልባት ከምቲ ትደልዮ ማለት እዩ ብጫን ቀጠልያን ክዕወተሉ ይደሊ። ስለዚ ኣብ ኔክስት ክንሪኦ ኢና ማለት እዩ። ፅቡቕ ናእዳ፣ ኣብ ናይ ግዜ ከም ዝገለፅናዮ ናይ ነጥቢ ኣብ ናይ ግዜ እውን ብ5 ካልኢት ብዙሕ እኳ ተደይኮነ ኣብ ናይ ከተማ ግን ብዙሕ ደፈላለዩ ኢልካ ኣይትሓስብን ኢኻ። ግሩፕ ተተወዲኣ ሓደ ግዜ ስለ ትወስድ ኣብቲ ዝወሃብ ናይ ኢንተርሚዲየት ኣብ መንጎ መንጎ ቅፅበታዊ ውድድር ከምኡውን ኣብ መወዳእታ ቦናስ ግዜ ስለ ዘሎ ግን እንታይ ዓይነት ጥንቃቐ ክሓተካ እዩ? ምክንያቱ ንስኻ ብ5 ካልኢት ኢኻ መሪሕኻ ዘለኻ። ኑር ኣሕመድን ዳንዮምን ከዓ እግሪ እግርኻ ስዕቡ ኣለዉ በዚ ፍልልይ እዚ። በዚ ካብዞም ክልተ ወይ ድማ ልዕሊኡ ዘለዉ ተቐዳደምቲ ተሰሪዖም ዘለዉ እንታይ ዓይነት ብድሆ ክገጥመካ እዩ? ከም ንብሎ ዘለና እውን ዳማርያም ከቢድ ዓቐበት ዝተሓወሶ ውድድር እዩ። ኣብ ናይ ከተማ ውድድር ከዓ ኩሉ ግዜ ናይ ግዜ ውድድር እንድሕር ደኣ መሪሕኻ ኣቲኻ ዳርጋ ናይ ምዕዋት ተኽእሎ እቲ ዝበዝሐ ሚእታዊት እዩ ዘሎ። እተን ናይ ኢንተርሚዲየት ሎም መዓልቲ ኣየመዝገብካን። ኣብዚ ናይ ፅባሕ ግን ከም ናይ ሎሚ ከየጋጥመካ እንታይ ዓይነት ምጥንቃቕ ክተካይድ ኢኻ? እወ፣ ፅቡቕ ኣለኻ ሳንዲት ማለት እዩ። እቲ ግዜ ኣዝዩ ፀቢብ ውሑድ ግዜ እዩ ዘሎ። ብሓንቲ ኢንተርሚዲየት ብክልተ ክማለስ ትኽእል እዩ። ምናልባት ከምዚ ናይ ሎማዓንቲ እውን ዝተፈላለዩ ናይ ውልቂ ተቐዳደምቲ ፕላስ ብሬክ ኣወይ ገይረን ግሩፖታት ይዕወታሉ ነይረን ማለት እዩ ነቲ ኢንተርሚዲየት። ድመፅእ ሰንበት ግን ኦልሬዲ ናይ ላስት ምስ ምዃና እውን ቀዲመ ደኣ እቲ ናይ ጋንታ ስታይ ይዛረብ ከይህሉ እምበር ምናልባት ባዕልና ኢና ክንቅልሶ መስለኒ እቲ ፀወታ። ኣይ ሆፕ ከዓ ማለት እዩ ኣብቲ ኢንተርሚዲየት እውን ኣነ እውን ክገብር እኽእል ኢለ እየ ዝሓስብ። ስለዚ ብዙሕ ድስከፈሉ ነገር የብለይን። ብዙሕ ብድሆታት ክጋጥም እዩ ግድን እዩ። ዳማርያም እዩ ፕላስ ነዊሕ ኪሎ ሜተር እዩ እውን። ኣይ ሆፕ ግን ማለት ምስ ደቂ ጋንታይ ኮይነ ማለት እዩ ክብድሆ ኢለ እየ ዝሓስብ። ፅቡቕ ናእዳ፣ ምስኣ ትኸይድ ሓንቲ ካብተን ተዳልየን ዘለዋ ሽልማት ናይ ጋንታ እያ። ናይ ጋንታ እውን ሓደ ዓይነት ሰዓት ዳ ይኹን እምበር ጋንታ ኣስፔኮ፣ ጋንታኹም ካልኣይቲ፣ ሳልሰይቲ እውን ጋንታ ሰምበል እያ ተሰሪዐን ዘለዋ። እቲ ግዜ ግን ማዕረ እዩ ዘሎ። ኣብዚ ዘለኩም ብጋንታ ንክትወስድዎ ተኽእሎ እንታይ ዓይነት ስልቲ ዘለኩም? ኣቐዲሙ ብኣሰልጣኒ ተሓቢርኩም እንተ ደኣ ነይሩ? እወ፣ እዛ ፀወታ ማለት እዩ እቲ ቀዳማይ ቴንሽንና ከማን ብጋንታ ንክንዕወት እዩ። ስለዚ ዘ ሴም ታይም እዩ ዘሎ። ፅባሕ ሰንበት እውን ዓቐብ ምስ ምዃኑ እቲ ፀወታ ወላ እቶም ናትና ንፉዓት ናይ GC ተቐዳደምቲ ዘለውና እውን ክዕወቱ ይኽእሉ እዮም። ስለዚ ኦልሬዲ ኩሉ ነገር ሕጂ ክዛረብ ኣይክእልን እየ። ኔክስት ሰንበት ኢና ክንሪኦ። ምናልባት ግን ንዓና ሕጂ እውን የዋፅኣና ኢለ እየ ዝሓስብ ማለት እዩ። ምስ ህልው ናይቲ ጋንታ ኩነታት ማለት እዩ። ብምሉኣቶም ደቂ ጋንታይ ኣብ ፅቡቕ ቁመና ዘለዉ ክገብሩ ከም ዝኽእሉ ይኣምን እየ። ስለዚ ኣይ ሆፕ ብጋንታ እውን ክንወስዶ ቀዳማይ ዕላማና እዩ። ስለዚ ኣብ ድመፅእ ክንርኢ ኢና ማለት እዩ። ፅቡቕ ናእዳ፣ ኣብ ምድላው ዋንጫ ናፅነት ከለኻ ንዋንጫ ናፅነት ንክትዕወተላ ብተኣማምነት ክዕወት እየ ኢልካና ነይርካ እሞ ሎሚ ካልኣይ መድረክ ከዓ ናይ ቀጠልያን ናይ ብጫን ማልያ መሪሕነት ሒዝካ ኣለኻ። ከምኡ ተዓዋቲ ካልኣይ መድረክ ናይ ስቴጅ ኮይንካ ኣለኻ። ሓሳብካ ሰሚሩ ዶ ክንብል? እወ ማለት፣ እወ ኣብ ዝሓለፈ ገሊፀ ነይረ ማለት እዩ። ወላ ብኩሉ ቲፎዞ ወላ እቲ ፋሚሊ ድብለካ ማለት እዩ። ከምቲ ድበልክዎ ማለት እዩ። ዓሚ ኣብ ካልኣይ ኮይነ ወዲኤ ነይረ። ስቲል ዝሓለፈ ዘዋሪት እውን ካልኣይ፣ ሕጂ እቲ ሰብ እቲ ናይ ካልኣይ ዳርጋ እቲ ናተይ ክስታይ ኮይኑ ማለት እዩ። ንቐዳማይ እዩ ዝደሊ። ብኸምኡ ኣነ እውን ከምኡ ኢለ ተዛሪበ። ካልእ ነገር ኣይኮነን፣ ክገብሩ ዝኽእሉ ደቂ ጋንታ ስለ ደለዉ እውን ብዓብዩ እውን ኣሰልጠንተይ ኩሉ ነገር ተኣማሚነ እየ ማለት እዩ ከምኡ ኢለ። ኣይ ሆፕ ምናልባት ክዕወት ይኽእል ይኸውን፣ ግን ምናልባት ሓንቲ ፀወታ ተሪፉ ስለ ደሎ ከዓ ሹር ኮይነ ተዓዊተሉ እየ ክብል ኣይክእልን እየ ማለት እዩ። ናቕዳ ዋንጫ ናጽነት ዳርጋ ፖድየም ትድይብ ኢኻ። ኣብ ዝሓለፈ ዓመት ከም ዝትገልጾ ዘለኻ ኣሌክሳንደር ይስሐቅ ቀዳማይ፣ ካልኣይ ናእድ ብርሃነ ባዕልኻ ኢኻ፣ ሳልሳይ ዳንዮም ፍጹም ብርሃን ናይ ጋንታ ኣስፔኮ ኢኹም ኣብ ፖድየም ደይብኩም። ሕጂ እውን ዳንዮም እዩ ዝስዕበካ ዘሎ። ስለዚ ዋንጫ ናጽነት ንዓኻ ትርጉሙ እንታይ እዩ? ንኽትዕወተላ ቀዳማይ ኮይንካ ባህጊ ዘለካ ኸ እንታይ ይመስል? እወ፣ ከምዚ ዝበልክዮ ማለት እዩ። ዳንዮም ጥራይ ዘይኮነ ነፍሲ ወከፍ ተቐዳደምቲ ማለት እዩ ብጣዕሚ ኣብ ጽቡቕ ቁመና ኣለዉ። እቲ ናይ ዞባ ማእከል ኣብዚ ከይጠቐስኩ ክሓልፍ ደይደሊ እውን ብሳላቶም ሓደሽቲ ደለዉ ፌደሬሽን ዝሰርዕዎ ደለዉ ማለት እዩ ፕሮግራም እዩ። እቲ ተፃዋታይ ኣብ ከምዚ ቁመና መፂኡ ደሎ፣ ቀሊል ብድሆ ኣይኮነን ክፀንሐኒ፣ ብዙሕ ነገር ኣሎ ማለት እዩ። ኣብ ሰንበት፣ ምናልባት ኩሉ ድከኣለኒ ነገር ገይረ ከዓ ይዕወት ይኸውን። ከምቲ ዓሚ ደይኮነስ ሎሚ ናይ ቀዳማይ ይሽለም ይኸውን ኢለ እየ ድሓስብ። ኣይ ሆፕ። እስከ ዋንጫ ናጽነት ንኽትዕወተላ ዘለካ ባህጊ ወይ ትርጉሙ እንታይ ንዓኻ እንታይ ሓላፍነት የሸክመካ ዋንጫ ናጽነት ክበሃል ከሎ? እወ፣ ዋንጫ ናጽነት ከምቲ ኩሉ ኤርትራዊ ማለት እዩ፣ እቲ ድኸበረ፣ እቲ ድረዘነ በዓልና እዩ ማለት እዩ። ንሕና ከምዚ ኢልና ኣብ ነጻ ሃገር ከምዚ ኢልና ኩሉ ነገር ክንገብር፣ ብዓብዩ ንዓና እውን ብሰላም ክነብል ስቲል ክሳብ ሕጂ ማለት እዩ ዋጋ ድኸፍሉልና ኣቦታት፣ ኣዴታት ከምኡ እውን ኣሕዋት ኣለዉ ማለት እዩ ስቲል ስጋዕ ሕጂ። ስለዚ፣ ኣዝዩ ረዚን በዓል እዩ። ነዚ ተተዓዊተ ኣነ ብጣዕሚ ሕጉስ እየ። ምኽንያቱ ረዚን ዝኽሪ ረዚን በዓል ማለት እዩ። ተዓዊትካ ማለት፣ እቲ ደዓበየ በዓልና ስለ ዝኾነ ብጣዕሚ ሕጉስ ክኸውን እየ። ኣይ ሆፕ። ጽቡቕ ናእዳ። ንሕና እውን ምስ ኩሎም ተዓዘብቲ ኣብ ውሽጥና ወፃእን ዘለዉ ነዚ ዓይነት ናይ ሎም መዓልቲ ዓወትካ ምግላጽካ ኣዚና ነመስግን። ኣብ መወዳእታ ብምኽንያት ናይዚ ሎም መዓልቲ ኣመዝጊብክያ ዘለኻ ዓወትን ብምኽንያት ናይዚ ክቡር በዓል ናጽነትናን ዮሃና ትብሎም ኣካላት ዕድል ክንበካ። እወ፣ መጀመርታ ማለት እዩ ልዑል እግዚኣብሔር ኣምላኽ ብሰላም ኣጀሚሩ ብሰላም ደወደአና፣ ከመስግን ደሊ ቀጺለ ማለት እዩ። ከምቲ ኩሉ ግዜ ድብሎ ንዓይ ኩሉ ግዜ ኣብ ጎነይ ደለዉ ስድራ ቤተይ ኣለዉ ማለት እዩ። ኢቭን ፋዘር ኣለዉ ብዓብዩ፣ ሓዳሽ መቀዳደሚት ብሽክለታ ማለት እዩ። ኩሉ ነገር እቲ ናቱ ነገር ገዲፉ ማለት እዩ፣ ናተይ ኣቐዲሙ፣ ሚእትን ገለን ሽሕ ሂቡ ማለት እዩ። ሓዳሽ ብሽክለታ ገዚእለይ፣ ከመስግኖ ይደሊ። ከምኡውን ክብርቲ ወላዲተይ ሳህሉ ተኪኤ ካብ ንጎ ክሳብ ምሸት ምሳይ ማለት እዩ ኣብ ጎነይ ደላ። ኩሎም ኣሕዋተይ ኣሌክሳንደር ብርሃነ፣ ዳናይት ብርሃነ፣ ሰናይ ብርሃነ ማለት እዩ፣ ማርዶካይ፣ ብምልኦም ኣሕዋተይ ኣለዉ ማለት እዩ። ክሳብ እቲ ንእሽተይ ሓወይ ኣሜን ዮናስ፣ ኩሎም ኣብ ከባቢ ብዙሕ ሰብ እዩ ደሎ። ስለዚ ንኩሎም ክጠቕሶም ኣይክእልኒ። ዮሃና ክብሎም ይደሊ። ንዓይ እውን ነዚ ዕድል ዳሃብኩም ንዓኹም እውን ብጣዕሚ የመስግነኩም ማለት እዩ። ቴንክ ዩ፣ የቐንየለይ። ንሕና እውን ደጊምና የቐንየልና ስለቲ ኩሉ ዝሃብካና መግለጺ ንብሽም ተዓዘብቲ ኣዚና ነመስግን። ብዓወት ኣብ ዋንጫ ናጽነት ኣብ ዝመጽእ ሰሙን ከባቢ እንዳ ማርያም ምስ ዋንጫኻ ከነዘራርበካ ሰብ ሙሉእ ተስፋ ኢና። የቐንየልና ደጊምና ናእዳ። ቴንክ ዩ፣ የቐንየለይ። እምበኣርከስ ክቡራት ተኸታተልትና፣ ውድድር ዋንጫ ናጽነት ዝተሰርዐ ኣብ ከባቢ ሞኖፖሊዮ ካብ ንጎ ሰዓት 7 ኣትሒዝና ክሳብ ሕጂ ናባኹም ክነብሎ ጸኒሕና። ዓጊብኩም ተዛኒኹም ክትኮኑ ሰብ ሙሉእ ተስፋ ኢና። ኣብዚ ናይ ሎም መዓልቲ ውድድር እምበኣር ናይ ተቐዳደምቲ ዩዝ ኮተትየ ከምኡውን ዓበይትን ትሕቲ 23 ዓመትን ናይ ተቐዳደምቲ ደቂ ኣንስትዮን ደቂ ተባዕትዮን ኣትሌቲክስ እውን ናይ ፌደሬሽን ብሽክለታ ከምኡውን ፌደሬሽን ኣትሌቲክስ ብምውሃድ ዘካየድዎ እዩ። ሎም መዓልቲ ናይ ዋንጫ ናጽነት ናባኹም ከነብል ተዳሊና ጸኒሕና። ነዚ ሎሚ ኣባኹም ዘበልናዮ መደብ ድማ ዓጊብኩምን ተዛኒኹም ክትኮኑ ሰብ ሙሉእ ተስፋ ኢና። ዝመጽእ ሰሙን ዋንጫ ናጽነት ናይ ማውንቴን ባይክ ቀዳም ኣብ ከባቢ ኤክስፖ ከምኡውን ናይ ዳኮርሶ ኣብ ከባቢ እንዳ ማርያም ብዝዛዘም ክንራኸብ ኢና። ክሳብ ሽዑ ሰናይ ቅነ፣ ርሑስ ቅንያት በዓል ናጽነት። መስመርና ድርዕና።